አርቲፊሻል ኢንተለጀንስ የሚወስድክ እንደሆነ በአፍሪካ ደረጃ ሊወዳደር የሚያስችል አሰራር ዘይን የሚከተል ተቋም ነው። ሰላማት ከመይ ተኾኑ ከመይ ለኹም ለሞን ከም ተለሙዳው ዝማሕበራዊ ሚድያ አዘራረቱ ዘለው ዛዕባታት ክንድሪና እሺ ቤተሰብ እስቲ ከመክፈት ቪዲዮ ከሆነና በዚያ ክንጀምር መስመር ተትሕዝ አብኢድ ኢሳያስ ያዘላ ዛሕጂ ከም ዛሕጂ ጀሚርዋ ዘሎ ብናቱ ፍቃድ ጽምዶ ክትዓቢ ምኽኣል ኣለዋ ህዝቢ ትግራይ ህዝቢ ኤሪትራን እፎይታ ክረክብ እንዘላ ዓለሙ እፎይታ ክረክብ ሰሪሑ ተመራሚሩ ላዕል ታሕቲ ኢሉ ክሓልፈሉ ክስልጥን እንተኾይኑ ሓድነቱ ናይዚ ህዝቢ እዚ ወሳኒ እዩ እዚ ኣነ ክገብር ድማ ከምዛ ድሕሪ ክንደይ ዘመናት ሓውን ሓው ከምዚኣ ተሓዋቒፉ ክበጣዕ ዝኽኣለ ኢሳያስ ታኹነታት ምዝን ኣቢሉ ብጣዕሚ መዝን በሊሕ እዩ ምዝን ኣቢሉ እዛ ጽምዶ እዚኣ ምስ ህዝቢ ኤርትራ ዘለና ርክብ ሕዝውን ከም መፍትሒ እዩ ክኸውን ኢለ ዝኣምን ናይ ኤርትራ ሰራዊት ግዛታዊ ሓድነቱ ንምርግጋጽ ዝገብሮ ተጋድሎ ናይ ኤርትራ ሰራዊት ግዛታዊ ሓድነቱ ንምርግጋጽ ዝገብሮ ተጋድሎ ብስነ ልቦና ብታሪኽ ብመንነት ፖለቲካዊ ታሪኽ ጥራሕ ክንፈላለ ንኽእል ኢና ምስቲ ናትና ተመሳሳሊ ስለ ዝኾነ ንኣብይ ኣሕመድ ሰራዊት ንምምካትስ ኣይጽገምን ምክንያቱ ሰራዊት ኤርትራ ተዘይሕገዞ ነይሩ ለኣብይ ኣሕመድ ንሕና ክሰሜን ሸዋ ኣይምተመለስና እዚ ሓደ ኤግዛምፕል እዩ ሶ ካብ ሰሜን ሸዋ ናትና ምምላስና ናይ ኣብይ ኣሕመድ ጥንካረ ዘይኮነስ ናይ ሰራዊት ኤርትራ ጥንካረ ዘርእየካ እሺ ቤት እዚ ካራና ናፍቲ ዝቕፅል መደበይ ኮስለኩም ኣብዚ ቪድዮ እዚ ዘለኩም ሓሳቡን ኣብ ኮመንት ክትቡ ትኽእሉ ኢኹም ንቐፅል ናይ ህግደፍ ፕሮፓጋንዲስት ምስተጋሩ ዝምና ፍቅሪ ስለ ዘለና ይኮናን ጽምዶ ንቕበል ዘለና ፍቅሪ ህዝቢ ትግራይ ስለ ዘለና ይኮነን ብሉሎም ኣነ ግን ጽምዶ ዝቕበል ፍቅሪ ህዝቢ ትግራይ ስለ ዘለኒ ፍቅሪ ህዝቢ ኤርትራ ስለ ዘለኒ እስኪ ወዲ ጣባ ዝተዛረቦ ዘረባ ንስማዕ እዩ ሕጂንታ ይኸብርሃልኩም ደልያ ኣብዛ ጽምዶ ዝኣተዉ ሰባት መብዛሕትኡ እቶም ኣብ ተቃውሞ ዝነበርና ዳኣተናሉ ምክንያት ክርዳእኩም ኣለዎ ምስተጋሩ ዝምና ፍቅሪ ስለ ዘለና ይኮናን ግን ኣለዎ ምክንያቱ ነቲ ተቃውሞ ደንበ ንምፍራስ ንዕኦም ሪኦም ናብ ሃገራዊ ደንበ ንኻልኦ ክመፁሲ ከም ቀንዲ ንቅድሚት ተምፆም ሰባት ከምኡ እቶም ሃገራውያን ትሑዛት ኢኹም እንታይ ፀገም ኣለዎ ኣብ ሃገርኩም ኣለኹም ተረዲእኩም ኣብ ጎኒ ሃገርኩም ፀኒሕኩም ኢኹም ተዘጋጊድ ፀንሐ ሰብ ክምለስ ከሎ ግን ኣብ ተቐዳሚ ተምፆሞ ንዑ ርኢመታ ተኻልእ ንኽስዕብ እዩ ሕጂ እዚ ኣብ ፖለቲካ መስርሕ እዩ ማለት ከመይ ጌርካ ጎስጓስ ትገብር ከመይ ጌርካ ፕሮፓጋንዳ ትሰርሕ እምበር ከም ሰማዕኹም እዩ ፍቅሪ ህዝቢ ትግራይ ስለ ዘለና ይኮናን ተጻሚድና እንታይ ደኣ ነቶም ትግራይ ትስዕር እስኪ ኣነ ድማ ሓንቲ ነገር ክብለኩም ማለት እዩ ወዲ ጣባ ማለት እዩ ኣብ ደቡብ ትግራይን ኤርትራን መፅኡ ክልቲኡ ህዝብታት ኣብ ዘለዎ ኣብ ዝውዓለሉ ማለት እዩ ዝተዛረቦ ነገር ምልስ ኢልኩም ተትሪእዎ ክገርመኩም እዩ ዝኽእል እንታይ ዓይነት ውስልትና እዩ ክኸውን ዝኽእል እዚ ጥራሕ ማለት እዩ ከምዚ ዓይነት ምምሳል ኣይተረኣየን ብስሩ ዝብሉ ኣብ ጎኒ ህዝቢ ትግራይ ኮይኖም ዝቃለሱና ዝነበሩ ደለይቲ ፍትሒ ንሶም ፋሕብትን ምእንቲ ክብሉ እዮም ንሕና ንጻመድ ዘለና ዝዓይነቱ ዘረባ እዩ ተዛሪቡ ግን ኣነ እንታይ ዝብል ኣብዚ እዋን እዚ ትግራይ ዘላቶ ኩነታት ህልቂት መዓት መከራ ሽግር ስቃይ ጨፍጫፍ ሰብ ህይወት ከሎ ክቃጸል ዝረአናሉ ሰባት እናተረሸኑ ኣብ ጸድፊ ንኽወድቁ ዝተገብረሉ ብሙሉእ ስርዓት ህግደፍ ብልጽግና ዝበሃል መንግስቲ ኣብ ኢትዮጵያ ምእንቲ ክነግስ ኣብ ትግራይ ኣትዩ ከም ዝነበረ ንዝክሪና እዚ ፍሉጥ ነገር እዩ ግን እዚ ጽምዶ እዚ ዝቕበሎ ዘለኹ ፍቅሪ ህግደፍ ስለ ዘለኒ ፍቅሪ ድማ ህወሓት ስለ ዘለና ይኮነን እዚ ክልተ ሕብረተሰብ እዚ ብሓንሳብ ብሰላም ንኽነብር ካብ ዘለኒ ትምኒት እንድሌት እንተዘይኮይኑ ግን መብዛሕቶም ደለይቲ ፍትሒ ኣብዚ ሰዓት እዚ ጽምዶ እዚ ኣይንቕበልን ዝብሉ ዘለዉ ምክንያት ንህግደፍን ህግደፋውያንን ስለ ዘይኣምንዎም እዩ ወዲ ጣባ ዘረባ እዚኣ ስጋብ ዘይመለሳ ንሕና ኣንጻር እዚ ቃልሲ
ክንቃለስ ማለት አይኮናን ግን እዛ ቃሉ የቅሬታ ስጋብ ዘይበለግን ስርዓት ግደፍ ንረብሑ ኢሉ ህዝብ ትግራይ ክጸንት ዝሰርሕ ዘሎ ዳአምበር ናይ በሐቂ ህዝብ ኤርትራን ህዝብ ትግራይን ክጠቅም ዝኽእል ጽምዶ ይገብር ከም ዘየለ ጥራዩ እንርዳ ሓቆም ዮም እዞም ተጋሩ ጌታቸው ረዳ ሕሸና ጻድቃን ሕሸና ዝብሉ ዘሎ ምክንያቱ ከም በዓል ወድ ጣባ ከም በዓል ህግደፋውያን ገለገለ ብውልቂ ጽልእ ህዝብ ትግራይ ዘለዎም ሰባ ከም ዘለው ስለ ዝፈልጡ ክኸውን ከም ዝኽእል ሩዱ እናኾነ መጻአሎ ስለዚህ ኣነ እንታይ ዝብል መሲልኩም ኣብዛ ሰዓት እዚኣ ጽምዶ በሐቅ ጽምዶ ክትከውን ኣለዋ ተዘይ ኮይኑ ዋጋ ክኸፍል ብሕጅውን ክመውት ዝግቦ ትግራዋይ ክህሉ የብሉን ዝብል መርገጽለኒ ነገር ግን ኣብዚ ሰዓት እዚ በሓባር ጸላዓ ለና ተባሂሉ ብልጽግና ዝበሃል ስርዓት ጸላኢ ህዝብ ትግራይ ጸላኢ ህዝብ ኤርትራ ኮይኑ ኣብ ፕሮፓጋንዳው ብዙሕ ነገር እናተዛረባ ንሪኦ ንሰብዑም ኣለና ግን ኣብዛ ሰዓት እዚኣ ጽምዶ ኢሎም ተጋሩውን አንጻር ዝኾነ ናይ ኤርትራ ፖሊሲ ስጋብ ሕጂ ክቀሳቀሱ አይንሪኦም እንና ዘለና ነገር ግን በአንጻሩ ኣብ እንዳሻሚ ሽኮር ይኹን ኣብ ዝተፈላለየ ናይ ህግደፋን ሚዲያ ጽልእ ህዝብ ትግራይ ስጋብ ሕጂ ዘይወጸሎም ኣብ ልል ህዝብ ትግራይ ዝወረደ መከራን ሽግርን ስጋብ ሕጂውን ዘይጸገብዎ ብዙሓት ከም ዘሎ ግን ሩዱ እናኾነ መጻአሎ ማለት እዩ ስለዚ ጥንቅቕ ኢልና ነዛ ነገር እዚኣ ክንሰርሓላ ግባእ ክብልኩም ደሊ ሰሰናዩ ጅቡ ዘውፃ አይኮነን በላ ተዛረባ ዝበላ ዘረባ ተዛሪቡ ንሕና ፍቅሪ ትግራይ ስለዘለና አይኮናን ጽምዶ ንብል ዘለና ኢሉ ተዛረበ እዚ ሰብዝ ቪዲዮ ፖስት ግገብላ ሕጅ ከውርዳይ አደ ጊዜ አድግሌና ንዓድ ክትከይድ ያገለመለ ምስበላህን ከዲ ተልኪ ኪዲ አነ ግን ንሻዕብያ ስጋብ ዝመውት አያምኑኔ ኢለነ ንሻዕብያ ስጋብ ዝመውት አያምኑኔ من أنا سين تاوي كلهم تاوي كلهم شعبي الزدنجس تزخون نتوم موائلهم عدميهم سنتهم فلتاتهم يحلفهم هيوم هاجر إرترا تبعال كتمتس عبر كتو زجبرو جانو نتوم G50 نتوم بوليتيكيين عصورات مرحلة مدنجس نعم لقوم نعم وصوم بلهم سلازي عبزا ساعات زيا تتككلنيا الشعبيان من تاي صمرو يغبرالو ود طابا كزارب كله انا تككل كسم كل غزي انا ناتو ميديا يكتاتولي ود طابا كزارب كله شعبي يزاربالو الى يسمع نبحك بوليتيكيين እሺ ቤተሰብ ሰማዕኹም ይመስል ኣብዚ ቪዲዮውን ዘለኩም ሓሳብ ተልዩ ኣብ ኮመንት ክትቱ ትኽእልኩም እዚ ለቤተሰብ ናፍቲ ዝቕፅል መደበይ ክወስደኩም ኣብ ዘረባ በተለይ ተወሲድና መደንገጽ እንዴ ማለት ዶክመንት ሲኢነ ምን ከምዝ ፈረሞ አይፈልጥም ሕጂ ኣኡ ዘውግዖ ነገር ብጣዕሚ ዝገረመንስ ዶክመንት ሲኢነ ዝወሎ ብዛዕባ ወደብ ካው ግን ኤርትራ ትባሃል ሃገር ዝተፈጠረት በትናይ ኮሎናይዜሽን ማፒ በትናይ ተወሪራትሉ ዝነበረት ናይ ጣልያን ጊዜ ዝነበረ ማፒ ዝማፕሱ መገሲ ውዕል ውጫሌ ህዝ ዶክሜንት አለይ ውዕል ውጫሌ ዝባሃል ዶክሜንት አለይ መገሲ ኤርትራ ትባሃል ዓዲ ክሌም ጌራ ሒዛቶ ዘላ ባይታ ማት ካለ ውጥጥ ሎ ውዕል ውጫሌ ቀደም ዝተበለ ሎምሱ ሸይጡ ወይ ኢና ንሰምዕ ተጋሩ መሬትና ብመንግስት ፌደራል ከም ዝተሓደግና ኢና ንሰምዕ እንደውም በአንጻሩ ካለ እሱ ካለ ውጥጥ ዝሮ ግን ኦፊሻሊ ውዕል ውጫሌ ብዝባሃል ዶክሜንት እያ ተጣይሳ ካኡ ተወጊሳ ያ ተጣይሳ ናይ ኮሎናይዜሽን ማፒያ ተጠቂማ ስለዚ ድሕሪኡ ኤርትራ ከምዚ ካፍት ካርታ ንስ ወጻስ ባህሪን ኢትዮጵያ ገዲፋት ካርታ ሒዛዲያ ነጻ ክትኮን ነይርዋ ወይ ባውሩ ነትና ኤርትራ ነጻነት ልዩ ዝቃወም ዘሎ አይርዳካ እጅ ነጽሉ ትባህር ብቻ ኸይብል ዶክሜንት ነው ይብለክላሁ የታዩል ከም ዘሎ ይርዳካ ብምልአት ነት ና ኤርትራ ነጻነት አፍልጦ ይውልን ምንታይ ተገይሩ ዝብል ተሐሊኻ ያው ተገባታይነት ናይ አብይ ባህሪ ዘርኢ ማለት ይት ወራራይነት ሜንታሊቲ እዩ ዘርኢ
ተመሊሱ ሓደ ሃገር ከእኑ ድሌት ኣለዎ ማለት እዩ ሓደ ሃገር ከፍርስ ካውት ከም ዓይነት ምዋሉ ጥራይ ዘይኮነስ ፕሮፓጋንዳ ኸ ስኡሉ ማለት ከደንጹ ዝኽእል ዘፍርህ ብዛዕባ ዩክሬን ከም ሞዴልን ራሽያ ከም ሞዴልን ወሲዱስ ዩክሬን ርኢኹም ተምሃሩ ማንም ዝሕግዘኩም የለ ንሕና ኣብ ዓመት ክንድትናትኩም ጠቕላላ በዝሒ ህዝቢ ኢና ንፈጥር ኢሉ ከምዚ ገዚፍነት ናይ ኢትዮጵያስ ከም መውረሪ ንሓደ ዓዲ ከም መጥፊ ገይሩ እዩ ዝሰብኮ ዘለና ኣብዚ ጉዳይ እዚ ባይሰይ ኤርትራዊ ትግራዋይ ወይ ዝኾነ ኣካል ብቻ ኣይኮነን ነዚ ወግዕ እዚ ክኹንኖ ዘሎ ኢትዮጵያዊ እውን ባዕሉ እዩ ክኹንኖ ዝግባእ ምክንያቱ እንታይ እዩ ዝብል ዘሎ 3 ሚልዮን ናይ ኢትዮጵያ ህዝብስ ምእንተ ምጥፋእ ኤርትራ ተዝጠፍእ ምንም ችግር የብሉን ዝብል ናሬቲቭ ይሰርሕ 3 ሚልዮን ህዝቢ 3 ሚልዮን ሰብ ቀሊል ቁጥር ኣይኮነንና 3 ሚልዮን ስድራ ቤታት እዮም ሰብ ኣልባ ክኾኑ ሓደ ሰብ ኣልባ 3 ሚልዮን ስድራ ቤታት እዮም ክሓዝኑ ስለዚ ትማሊ ንግሆ ኣብይ ኣዴታት ትግራይ ከይሓዝና ኢሉ ዝሰብኽ ዝነበረ ኣብ ኢትዮጵያ 3 ሚልዮን ኣዴታት ተሓዘና ችግር የብሉን ኢሉ ክሰብኽ ምስማዕ ንባዕሉ መደንገፂና ህዝቢ ኢትዮጵያ በዚ ልክዕ እዩ ክሓስብ ዝግባእ ምሕሳብ ተኽኢሉ ማለት ማሕበራዊ መሰረተ ኢሉ ቁፅሪ ይፀውዑ ዝጠቐሶ ካብኡ ትዝበሎ ልክዕ ድዩ ሕሶት ዝብል ንግደፎ ስለ ዘይረብሕ ግን ከምዚ ዓይነት ኢንቴንሽን እዩ ዘውግዕ ዘሎና መደንፀዊ ሶ እዚ ማለት ንዓይ ኮምፕሊትሊ ዕብደት እዩ ኮምፕሊትሊ እሺ ቤት እዚ ካብራና ናፍቲ ናይ መወዳእታ መደበይ ከወስደኩም ብላይ ከዓመ ምስ ሰራዊት ኤርትራ ኮይኖም እንድሕር ኣትዮም ምክንያት ዘይብሉ ኣምሓራ ዝድግፈኒ ምንም ምክንያት ኣይህልዎን እዩ ተልዒሎም ሆይሎም ክበልዑን እዮም ቶም ቀሪዮም ዘለው ኣብ ኣዲስ ኣበባ ማእኸል ዓዲ ዘለው ኣብ ተፈላለየ ቦታ ዘለው ኩሎም ሙሉእ ድጋፍ ኒ ፋኖ ክህቡ እዮም ስለዝኾነ ኸ ሓደ እቶም ምዕራብ ትግራይ ስልጥን ዘሎ ሰራዊት ኤርትራን ኣምሓራ ፋኖን ንኸይራኸቡ ክገብረለ እዩ ይብል ኣሎ ክጠናኸሩ ብዙሕ ሰራዊት ምኽዓመ ንስብንሳቶም እሾኽ ብእሾኽ ንክኾነሉ ኣብኡ ሰልጢኖም ክደራጀው ይደለ ኣሎ እቲ ዋና ፍርሑ ግን ህዚ ዝነግሩና ዘለው ኣርሚ 70 ምስ ሰራዊት ኤርትራ ኮይኑ ክወርር እዩ ምዕራብ ትግራይ እንትሒዙ ክዓመ ምስ ኣምሓራ ሙሉእ ሓይሊ ናይ ኣምሓራ ፋኖ ክራኸቡ እዮም ኣብ ሱዳን እውን ከይዶም ተራኺቦም ይበሃል ኣሎ ናይ ሸኔ ናይ ኦሮሚያ ኦላ ናይ ኣምሓራ ፋኖ ናይ ትግራይ ሰራዊት ናይ ኤርትራ ሰራዊት ኣብ ሱዳን ተራኺቦም እዮም ተባሂሉ ይንገር ከም ዘሎ ንሕና ኣቕሪብና ልኩም ነርና ኣብ ዝሓለፈ ቪድዮ ተስማዕሚዖም እዮም ከይዶም ተዘራሪቦም እዮም ተባሂሉ እኒሆ እዩ ኢሉ ኢሎም ተወሪ እምበር ግን ሕና ዘረጋገፅናዮ ነገር የለን ከይዶም ብሕቶ ምልክት ጌርና ኢና ኣቕሪብና የፍቱ ዝሓለፈ ቪድዮ እውን ግን ህዚ እቲ ሰራዊት ኤርትራ ዋና ምዕራብ ትግራይ ጥራሕ ኣይኮነን ኣፍሪሕዎ ዘሎ ሰራዊት ኤርትራ ንናይ ትግራይ ሰራዊት ሓጊዙ ምዕራብ ትግራይ ተምሊሱ ምስ ፋኖ ይራኸበለው ምስ ፋኖ ኮይኖም ከዓመ ቀጥታ ሓደ ኣብ ምዕራብ ትግራይ ቆፂርካ ሰፊርካ ዘይውዳእ እና ዓብይ ራዕድን ፍርሕን ኮይኑዎ ዘሎ ዓብይ ኣሕመድ ናይ ትግራይ ናይ ኤርትራን ናይ ትግራይን ሰራዊት ሓድነቶም ከጠናኽሩሉ ዝኽእሉ ሓደ ምዕራብ ትግራይ እንትሒዞም ካልኣይ ነገር ከዓመ ብሓደ ኮይኖም ምስ ፋኖ ድፊኢት እንተገይሮም እሺ ቤተሰብ ከምቲ ዝረአኹም ይመስል ቪድዮ ዘለኩም ሓሳቡን ኣብ ኮመንት ክትብቱ ትኽእሉ ኢኹም እዚ ለቤተሰብ ናይ ሎሚ መደብና እዚኦም መስሉ ነይሮም ብኻልእ ቪድዮ እስካዕ ንረኸብ በብዘለኹም ይምችኹም እዚ ቪድዮ ተተመችኩም ሳብስክራይብ ምግባር ኣይትረስዑ ቤተሰብ ይመችኹም شر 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 أسي شر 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 لايك شر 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 أسي شر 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 لايك شر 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 أسي شر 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 لايك شر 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 أسي